دمسي مقابر صحفي مكيال عالم اتدمس نواتي اتنوصي هوات هواتي أعزاننا دمس عللتان حقوسن كابسنا عمتات تغوصي رميون ناي عللتان حقوسن زانتا كم حبرة سب زملكتنا كنت خونه نعوقن استمع أرقنا يتعدلنا نتزي لمد نواص دمسي ممليسو زحدس بأكال زي الرخوم جن بمنفس مسانا زلو نيواتنا زهوص زلو دمسي لومي صمم إلنا خنصمعينا أبزا مدري بزح فتصاميتاتي فتصاميو وتصيت لما نقل حقوس نقل حزن يخون دك سبات نزخونتات بستفل علي من قدتات يقلصو تعنا زهابتهم تعمتي كبلوان كلو عرى مرير زهابتهم دما عرى يبلوا نا أبنت نحن سدرا بيت بزيقل حصرات برهوان قسانة كي شرفت كي غرفت ينبرا نخاليت سدرا بيت جن ندرزن أبالاتا فحبيلو جزا بادو يترفا اتوم ولودات أو وصع هكرات ينكراتتو اتوم سدرا بيت دما بتصموان بنافقوتني يبلعو أبزخونتات زخلو لو مصبح كنراخب نابلو تسفا يقورو موت كن يقدمهم موت مخايد ود سبكو انتخونه أما وتاسبقن يفلاليو بحقوسن قسانتن عدمة صقيبكا نز عالم كتفليا صقايو أب عالم كلخا بچنقتن بواهن بمكران صنيحكا كتفليا جن كلتا موتيو كابز زقدد دما كل خير أخلا نز عالم كل فكتبل كلخايو ازي دما أبزيقاتاتنا زوردن زورد زلون زسكحك حقي كاب سدتي اتاصلمات عمت زبلا عمت 2006 اذا عمت زيا بزحموت زرع خليا مساي سحق انيوم نبحر مساتو دحرسومن بملؤم سطيمو مسترفلو غزي اب ليبيان عمت زاكل سلاز غبركو بزحات سبات كفلت كيله بزحات جلباتات زتحلال عمت يانيرا بزح تسفان رأن حقيفا مخانني حنت جالبا 4 سبعينات بقسمو كلهم يتحلو كال حمسة حيزات بقسمو نفوس محلا 4 ويشدش تطرا يترفو زاز تبقسا جالباتات زتحلالو غزي نيرو ابتا عمتيا اشحات حواتنا كسيرنا ازي اب حد عمت ببزح استرعيد اخوين مبر اب برخاتات سينان سهران ببزح زموتو زيقاتاتنا قصري يبلومن نايزون كلهم دمسي بحر ترأي السمع زلو هزبي انت السمعو بحنساب تسيو يأكل سدات مبالة يبلاني قنت دمسي كسمع عيتدلين انا تعالى حون زي سمعي رخبا نزاب لعلز قلت سقوى حساب مستدقصن عبي متأثار سلزلو ايه استنكفو زلوخو دمس مغابر نايتما بحرن سينان زموتو سدرا بيت اب هاجركا ولدي ويا بويل كان تغبيركا اتمنفس يغسني ازناتنا نجرجن ولدي وي ولادي ابي علو زيت بللو كونتات سلازخونه حزنو زياده خبيدي قبرو از مقابر زي كندي مستير كندي غواهن كندي فلطاتن حزيلو خمزلو يسقورنا دخون فلطات زركبو بوتا مقابريو كبهال سمع لخو بز بهلازي يسمع معي مغنيات ود سب مقاليا زي بل فلطات يزعدل اتزبزح سب جن نصقاتاتو ابزا مدر خي زرؤ يزموت فلطتكا قالوت كتقومل انت خوينم اب العلم مدر خلخا كزرؤ لك برقص فقرنا استمقرلو حقوس نرخبلو صقانا دما كم حرق وين زسحف على العدل ايتوهبنا بنصارو فلطتنا عدمينا هيوتنا انتبلعي تريفو ازان تازي بعتب تتحيزو اب بيت مذكر قمت الله مخنياتو استاريخ زنت تصحيفو عالم سكياتنا كتصاور يتخيلنيا اكل عالم سلازخنا جن عالم كاب جبنا كتناس حون تخيليا ناي ولادي قبل الولود ناي ولود ما قبل الولاد زلو برتع نافقوت شاغلوت احتان صاطن ابت بهوت زلو طراي زي كونس ابت بهوت زي لون يرايو ات بهوت زي لجن نسمعت زي كيتزاربو لي مويتو
ኣብ መንጎ ውልድን ወላድን ዘሎ ብርቱዕ ናፍቖት ብልሳን ጥራይ ኣይግለጽን እዩ። ንምርኻብ ሎሚ ጽባሕ እናበሉ እንከለዉ እታ ዘይተናሕስሞት መጽያ ዝፈለየቶም ስድራ ቤታት ቁጽሪ የብሎምን። ብህይወት ከለዉ ክዛረብሉ ዕድል ዝሰኣኑ ምስ ዓብ ሓሳቦምን ጓሂኦምን ሒዞም ዝሞቱ ሎሚ ኣብ መቓብሮም ኮይኖም ድምፆም ናብ መላእ ዓለም ክቃላሕ እዩ። ነቲ ድምፂ ጽቡቕ ጌርና ክንሰምዖ እንተኾይንና ቁርብ እንድሕሪት ምልስ ኢልና ዛንትኦም ክንውከስ ኣለና። ኣቦ ኣብ መንበሩ ኮፍ ኢሉ ምስ ጭሕሙ ጥራይ ይዕልል። ኣዶ እውን ተኾርምያ ምስ ፍሕሶ ነጸልኣ ትዕልል። ኣብቲ ጭሕሞምን ፍሕሶ ነጸላን ግን ብዙሕ ናይ ውሽጢ ስምዒት፣ ብዙሕ ቃንዛ፣ ብዙሕ ሻቁሎት፣ ብዙሕ ሓሳብ ህልው ኩነታት ውልድን ወላድን ዝሕመረት ወግዕ ኣሎ። ወላዲ ኣብ ዕፁ ገዛ ብናፍቖት ብጓህን ብሻቁሎትን ተሓሚሱ ብጽምዋ ይብላዕ። ካብቶም ኩሎም ውልዱ ሓደ መጸናንዕ ስኢኑ ብሕልምልም ክነብር ምስ ጀመረ መንፈሱን ስግኡን እናተሃሴ ዕድሚኡ ይሓጽር። በቲ ሓደ ወገን ድማ ውሉድ ኣብ ማእከል ሃገሩ ኣብ ኣብያተ ማእሰርቲ ወይ ድማ ኣብ ባሕርን ሰህራን ይመውት። እቲ ብብዙሕ መከራ ናብ ወፃእ ዝሃደመውን እንተኾነ ኣብ ዘለዎ ሃገር ቀሲኑ ይነብርን። እዚ ኩሉ ጾር ኣብ ልዕሊ ወላዲ እዩ ዝፀዓን። ምኽንያቱ ንወላዲ ካብ ኩሉ ዝኸብዶ ጓሂ ብውሉዱ ዝመፀ እዩ። ናትና ነገር ካብ ካልኦት ህዝብታት ዝኸበደ ዝገብሮ ድማ እዚ እዩ። ሞት ዘይተርፍ እኳ እንተኾነ ኣማውታ ግን ይፈላለ እዩ። ስድራ ቤትና ብህይወት ቀለዉ ኣይቀሰኑ፣ ምስ ሞቱ እውን ኣይቀሰኑ። እቲ መንፈስ ወላዲ ሞይቱ ስለ ዘይመውት ብውሉዶም ዕረፍቲ ስኢኖም ኣለዉ። ወዲ ሰብ ክውለድ ብዕልልታ ክመውት ድማ ብኣውያት እዩ። ንዓና ግን ናይ ሓጎስን ዕልልታን ዕጫ ይበጽሓናን። ሎሚ ጽባሕ ምስ ስድራና ክንራኸብ እናተጸበና ሃንደበት ወለድና ይፍለዩና። ንሳቶም ብናፍቖት ንሕና እውን ምስ ክቱር ናፍቖት ንፈላለ። እዚ ድማ ኣብ ልዕሊ ጾር ስደትና ድርብ ጾር ይኾነና። እዚ ህይወት እዚ ክትዝክሮን ከለኻ ጥራይ ኣእምሮኻ ይናወጽ። ጠንቂ ናይ ዝኹሉ ድማ እቲ ውሽጢ ሃገር ዘሎ ጸገሚ ዘይውዳእ ውግእን ስደትን ዕጫና ኮይኑ ብዙሓት ስድራ ቤታት ፋሕ ኢለን ውሉድ ካብ ቅድሚኻ ይግረፍን ይጭወን። ከሲስካ ኣይተስምዕ፣ ተኣሲርካ መሰል ኣይትረክብ። ኣብ ርእሲኡ ጥሜት ጽምእን ሕፅረት ኣገልግሎትን ምስኮነ ዜጋታት ወለዶም ራሕሪሖም ንስደት ይውሕዙ። ክምለሱ እንተደለየ እውን እቲ ዝገደፍዎ ኩነታት ዝገደደ ኮይኑ ይጸንሖም። ወለዲ ድማ ብዕድመን ብሕማምን ከይበጻሕናዮም ይውሰዱ ኣለዉ። መቸም ናትና ኣብዚ ዓለም ትንግርት እንድዩ ወሊድካ ትሕጐስ እምበር ወሊድካ ዶ ትጉሂ? ብህይወት ከለዉ ኣየቕሰናዮም፣ ሞይቶም እውን ኣየቕሰናዮም። እቶም ወለዲ ደቆም ምስ ገበዙ ክንዲ ዝሕጐሱ ኣብ ሻቁሎት ይሽመሙ። ሳዋ ክወስድዎም እዮም እናበሉ ብጭንቀት ከብዶም ይሓቕፉ። እቲ ምንታይ ብኡቢልካ ዝቕጽል ኩሉ ዘይጥዑም ስለ ዝኾነ ኣብዚ እንትርፎ ኩናት ጨና ሰላም ዝሓረሞ ዞባ እቶም መራሕቲ ስልጣኖም ንምቕጻል ህይወት መንእሰያት ከም ከሰል እዮም ዝቖጽርዎ። እዚ ንህይወት መንእሰያትና ሓደጋ ንወለዲ ከዓ ስቓይ ኮይኑ ዘሎ። ኩሉ ዝተሰደደ ወይ ወተሃደር ዝኾነ ይመውት ማለት እኳ እንተዘይኮነ ኣብ ውግእ ግን ስንክልናን ሞትን ግድን ኣሎ። ስደት እውን እንተኾነ እቲ ናትና ስደት ንቡር ስለ ዘይኮነ ኣብ ባሕርን ሰህራን ኣብ ኩሉ እቲ ዘፈርሕ መንገድታት ብዓብኡ ሞት፣ ሕማም፣ ካብኡ ዝተረፈ ድማ ስነ ኣእምራዊ ፀቕጢ ዳርጋ ግድን እዩ። እዚ ናይ ትማሊ ዛንታና ናይ ሎሚ ህሉ ኩነታትናን ኮይኑ ይቕጽል ኣሎ። ሰብ ብሓደ ወገን ጸገም እንተለዎ ብኻልእ ሸነኽ ድማ ራህዋ ይረክብ እዩ። ናትና ግን ፍልይ ዝበለ እዩ። ብዝሓለፈ ይኣክል ይበሎ ዝብል ምርቓ ኣባና ክሰርሕ ኣይከኣለትን። ጸገምና ብጸሊም ደርሆ ዝፍታሕ ኣይኮነን። ኣብ ሃገርና ከይኣክል ስደት ድማ ጭካንኡ የርእየና ኣሎ። ክንደይ ዜጋታትና ድዮም ከይተፈለጡ ጠፊኦም ዘለዉ። እዚ ጓህዚ ሒዙ ከየስተንፈሰ ዝተቐብረ ወላዲ ቁጽሪ የብሉን። እዚ ድምፂ መቓብር እዚ ሰብ ኮይንካ ክትሰምዖ ከለኻ ኣእምሮኻን መንፈስካን እዩ ዘናውፅ። ናይ ወለድና ህይወት ምስ ሰማዕካ ከብድኻ ከም ብርቶም ዓበል ይናወፅ። ህይወቶም ብኸምዚኦም ዝገልጽዎ ንጎተስ ኢና ስእልኹም ኣብ መንደቕ ኣውሪድና ንስዕሞ ዝረኸብናኩም ኮይኑ ይስምዓና ፍኹስ ከኣብለና። እቲ ዕረፍቲ ግን ግዝያዊ እዩ። ናብቲ ናይ ቀደም ቤትና ናብቲ መኣዲ ኸቢብና ብጸሎትን ብበረኸትን ንጅምሮ ዝነበርና ህይወት ብትዝታ ንምለስ። እዚ ትዝታ እዚ ንቑርብ ደስታ ሂቡ ንህልው ጽምዋና የዘኻኽረና እሞ ናብቲ መሪር ጓሂ ከዓ ንሽመም። ጽሙው መኣዲ
ሓንቲ ቁራስ ምስ ወሰድካ ሸውሃትካ ዝዓጽው ናብራ ወለድና ብሕማም ዓራት ምስ ሓዙ ማይን መግብን ዝህቦም ሲኢኖም ብንብዓት ትርኣሶም የጥልሉ ኣውደ ዓመት ብጽምዋ ይሓልፍ እዚ ኩሉ እናተጻወሩ ተመስገን እናበሉ ምንባር ክቕጽሉ ይቃለሱ ደቅና ካብ ስደት ክምለሱ ሓደ መዓልቲ ክንርኢና ዝብል ተስፋ ሒዞም ክነብሩ እናፈተኑ ግን ሞት ከዓ ተቐድሞም እቲ ዝቕጽል ኣማራጺ ኣብ ትሕቲ መቓብር ኮይንካ ድምፂ ምግዋሕ እዩ ውልደይ መንፈስና ይሞተን ኩሉ ግዜ ምሳኹም እዩ ዘሎ ንጽበየኩም ኣለና ምምጻእኩም ክልተ ጥቕሚ ኣለዎ እቲ ሓደ ኣብ ልዕሊ መቓብርና በኺኹም ምስ ተተንፍሱ ክፈኽሰኩም እዩ እቲ ካልኣይ ድማ ቤትና ከይጠፍእ ከተድሕንዎ ኢኹም እዚ ክሳብ ዘይገበርኩም ግን ንሕና ወለድኹም ዋላ ሜትና እውን ኣይንቐሰንን ኢና ግዜ ትብልዑ ፍልልይኩም ኣጽብቡ ቤትና ካብ ጻንታ ድሕንዋ እዞም ደቅና ካብ ዝብትነኩም ዝእክበኩም ይብዛሕ ስለዚ ተኣከቡ ሕጂ ግን ድኻም ይስምዓና ኣሎ እሞ ክንድቅስ ዝተዘርበ ኣብ ልብኹም ይሕድሮ ሰላም ጥዕና ቅሳነትን ዓወትን ይሃብኩም እዚ ናይ መቓብር ድምፂ ብሓቂ ነዋፂ እዩ ደብተረይን ብርዐይን ንብዓት ተሓዋዊስዎም ይቕሬታ እቲ ጽሑፍ ተቋሪጹ ስለ ዝነበረ ካብታ ደው ዝበላ ጀሚረ ክሳብ መወዳእታ ከም ዝስዕባ ኣስተኻኺለ ኣለኹ ደብተረይ ቀለምን ብርዕን ንብዓት ዓይነይን ተሓዋዊሶም መንገዲ ጠፊእዎም ጸኒሑ በሉ ሕጂ ልቢ ንበል እዚ ዘለናይ ህልው ኩነታት ንቡር ኣይኮነን እዚ ሕሰም እዚ ሓንሳብን ሓዋርን መወዳእታ ክንገብረሉ ይግባእ ንፍዑን ስልጡንን ኣገባብ ኣፈታትሓ ጸገማትና ተጠቂምና ዘላቕ ሰላም ከነምጽእ ክንክእል ኣለና ኣብዚ ጻዕሪ እዚ ኣብዚ ቃልሲ እዚ ነፍሲ ወከፍ ዜጋ ክረባረብ ይግባእ ምኽንያቱ እዚ ሓዊ እዚ ንኹላህና እዩ ዝልብልበና ዘሎ ንሓሳባት ብዝበለጸ ሓሳባት ብምስዓር ኣብ ዘተ ብምትኳርን ጥበብ ዝተሓወሰ መንገዲ ኣፈታትሓ ግርጭታትና ተኸቲልና ጸገማትና ክንቀርፍ ንኽእል ኢና እቲ ግዜ ሕጂ እዩ ስለዚ ነፍሲ ወከፍና ብዓቕምና ዝፈቐዶ ንቃለስ በቃ ንቃለስ ካብ ነፍሲ ፍትወት ንዓይ ጣዕመኒ እንታይ ገደሸኒ ካብ ዘይንቡር ፍርሕን ራዕድን ወፂና ንቃለስ እቶም ብህይወት ዘለዉ ወለድና ክነርክቦም እቶም ዝቐደሙና ከዓ ኣብ መቓብሮም እኳቒምና ክንበኽየሎም ድምፂ መቓብር ጸሓፊ ሚካኤል ዓለም ኣብዚ ይፍጸም